በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ይብዛሕልኩም ስድራ ልዑል እግዚአብሔር ከመይ ቀኒኹም? ኣነ ደሓኒ እግዚአብሔር ይመስገን። ብዘለኹምዎ ሰላምኩም ይብዛሕለይ። ላይክ ሸር ሰብስክራይብ ሓናፂ ዝኾነ ኮመንቲ እናፅሓፍኩም ተባራትዕና ኣሕዋተይ ካብ ልቢ ለመስግን ክብረት ይሃበለይ እምበር ከም ፍቃድ እግዚአብሔር ሓፀር ዝበለት መንፈሳዊ ቅድሚ ከም ዘስዕብ ከቕርባ እየ ጀሚረ ክሳብ ዝፍፅም ብፅሞና ክትከታተለኒ ብትሕትና ላቦ። ኣርእስቲ ናይ ግጥምና ዘለዓለም ይመስገን። ዘለዓለም ይመስገን ይዝከረንሉ ትኩሉ ስቃይካ ጎለጎታ ክድይብ እናተገረፍካ ኣኽሊል እሾክ ጌርካ ስቃይ ተቐቢልካ ኣይርስዖን ኣንስት ኩሉ ስቃይካ ንዓይ ክትድሕን ብዙሕ ተሳቂኻ ከም ሰራቒ ኮይንካ ኣብ መስቀል ውዒልካ ንኩሉ ስቃይካ ምእንቲ ክዝክሮ ንቅዱስ መንፈስካ ኣብ ልበይ ያሕድሩ ንኩሉ ሰሚዐ ድቃስ ከይወስደኒ ነቂሐ ክርከብ ጸሎት መሃረኒ ዘይድየብ ክርባታ ስለ ዘደየብካኒ ካብ ዘፍርሕ ፀድፍታት ዘድሓንካኒ ዘይሓለፍ ኩነታት ስለ ዘሕለፍካኒ ስንካ ይመስገን ልዕል ፈጣሪ ስንካ ይመስገን ልዕል ፈጣሪ። ፈላጣቲና ክብሉ ብትዕቢት ክተሩ መናእሰይ ህፃናት ብሓደ ዘመሩ እንተተጋጊ እውን ክትመልሰኒ ከም መጠን ውልድካ እንተዓቢሰ ጎይታይ ክትቀፅዐኒ ተመስገን ብሰማይ ተመስገን ብምድሪ ምስጋና ይኹኖ ንልዑል ፈጣሪ ምስጋና ይኹኖ ንልዑል ፈጣሪ። ኣብ ፍርዲ ክትቀውም እንተተገደድካ ብብርቱዕ ማእሰርቲ እንተተመቋሕኻ ኣይትፍራህ እግዚአብሔር ኣሎ ምሳኻ መንግስቲ ኣብ መንግስቲ እንተተለዓለ ምንቅጥቃጥ ምድሪ ናዕቢ እንተኾነ ኣይንፈርሕን ኢና ካብ ክርስቶስ ክሳብ ዝኾና ሽግር መከራ እንተኸበበና ኣይንፈርሕን ኢና ህያው ጎይታ ኣለና ካብ ሓዘን ፀበባ ኩሉ ዘድሕነና መንፈስ ቅዱስ ኣለዎ ኩሉ ግዜ ምሳና እንታይ ክምንብል ጥበብ ዘምህረና ተመስገን ጎይታይ ቃልካ ዘሕደርከልና ተመስገን ጎይታይ ቃልካ ዘሕደርከና። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀለ ክቡር ኃያል ይትባረክ አምላከ አበ